ኣየቅሰንኩክን ኣርሒቐ ተፈለየ ማማይ ካብ ሕቕፋኺ ባህግኺ ከስምር ጸማናይ ሕልፍኪ ጸገምኪ ተሓተትኩስ ናፊቐካ ትብሊ ስኸም ክኸራግፍ ኢለስ ጸወር ኮይነኪ ወይኣነ ዘክርሞ ኣእዳው ክሒዘ ዝሰዓም ኩሉ ሕቖይ ሰይረ ዝተመረቕ ኩሉ እንታይ ከይከውን ኣነ ሳላ ጸሎትኪ ነገር ወላት ይድክን ወትሩ ይናፍቐኪ እምበር መንዶ ኣለዩ ሓዚኑ ዘይድበስ መንካ ኣለዉ ኣርሒቑ ዘይምለስ ጽባሕ ክሓልፊው ግዜ ምፍልላይ ጽቡቐይ ዘኪርኪ ፍሽኽ በል ማማየ ግን ማማየ ተሻቓልየ ኣይተሸገርኩንን ክትብሊ ግዜ ጸገሙን ንሳይ ኣኔራ ተቓልኪ ንመን ኢለደ ሕቖይ ሂበኪ ኣዝዝን በሊ ማማየ ድልው የውሉድኪ ግዜ ሓጎስና ቀረባ እንዳሉ ገጽ ንገጽ ተረኺብና እነዕልለሉ በል ማማየ ቅሰን መቕስንኒ ኩሉ ከምሻሙ ፍሽኽ ዳ በሊ እወ ኩሉ ከምሻሙ ፍሽኽ ዳ በሊ